كورا سمعتنا AM بميديا دحن دقنيكم لومي ونكم وترو نتي كاب إرتراويان ناب إرتراويان زحلاقة تاريخاوي بوليتيكاوي محبراوي قطباو كتا حفشاو كنتات هاجرنان ሕብረተሰብናን ዝድህስስ በብእዋኑ ዝተፈላለዩ ኤርትራውያን ደለይቲ ፍትሒን ሶሞያን እናዓደምና ንሓድነትና ዝበርኽን ንቕሓትና ዝውስኽ እነካይዶ ሰሙናዊ መደብና እነሆ ሎሚ እውን ምስ ኡስታዝ ዮሃንስ አቶ ዮሃንስ አስመላሽ አቦ ወንበር ኤርትራዊ ስምረት ንዲሞክራሲያዊ ለውጢ ክኸውን ኢንሻአላህ ኣብዚ ናይ ሎሚ ነልዕሎም ኣርእስትና ብሓፈሽኡ ናብ ኩሎም ደለይቲ ፍትሕን ተቓለስትን ዘተኮረ ኮይኑ ብፍላይ ድማ ኣብዚ እዋን እዚ ኣብ መንእሰያትና ዝያዳ ጎሊሑ ዝርአ ዘሎ ኣብ ፍልልያት ዘተኮረ ወፈራታት ብዘመልከተ ኢና ክንዛረብ ክሳብ መወዳእታ መደብና ድማ ምሳና ከተምስዩ ብክብሪ ንዓደምኩ ናብ ኡስታዝ ዮሃንስ አስመላሽ ከተሓላልፈኩም እየ ኡስታዝ ዮሃንስ መጀመርያ ዕድሜና ክቢርካ ኣብዚ ስቱድዮና መጺእካ ምሳና ከተምሲ ፈቃደኛ ብምዃንካ ክብ ዝበለ ምስጋና ከቅርበልካ ይፈቱ ሽክርን ጀዚለን بحثر زبالة أفتي شمل لاي قال ملك وكندناي معناته قدامايون مسيحات لازم مركا يهون ساش ملاش بزحسب يفلتكا in you don't mind to go ahead otherwise لمي أمساس ملاش أبومبر إتراو سمرت لديمقراطية لوتي لالينا شمكا بدحريو أفتي أوريدنا يزلنا قريبنا يزلنا حتتات قناتينا مالتي بقاتا يغني لي مجمره زعد مزز لوركم لي عجون ما قد صلتنا يتي زحلف سومون زعللنا له قداي رب ولا ترئستون فليز بلا انتخونه نعو ناس جمرنا انا ما قد صالي مو جميع اساس ملاشيو بومبر استدلال ارشاد سمرت ديمقراطياዊ ለውጢ اوكي ኡስታዝ ዮሃንስ እዚ ኸይ ዘሎ ኩነታትና ትሪኦ ኣለኻ ብጣዕሚ ኣስጋእና ፍርሕን ዝኾነ ኩነታት እዩ እዞም መናእሰያትና ዝተወሰኽዎም ዓበይቲ ኣብ ሚድያ ዝተፈላለየ ክብርታት ህዝብና ዘይውክል ዘይሕሉ ክብርታት ህዝቢ ዝጥሕስ ዝኸይድ ዘሎ ኩነታት ንመንእሰያት ኤርትራውያን ብዝምልከት እንታይ ክትብለና ትኽእል ግርም ያ እንደለ እንደገና መቸስ መንእሰያት ኤርትራ ክንብል ከለና ካብ መጀመርቱ ደቂ ኣንስትዮን ደቂ ተባዕትዮን كمون أبو وانهم من سياز نورو عديتاتنا بوتاتنا كلهم حواتنا نحطنا مالتنا مغانو وغنس مرول زلنا قداي مثلا كم جمرتو بزحجو جزي تي تراناي دك نستيو كي يقول حس لازم حل في مبر بكله إيرتراوي تاريخ دك نستيو زي تحوسو تاريخي لنا وتم جيغانو تواهيلهم زنقرولهم أبوتاتنا وانتغني بدحريهم حاجوهم زولهم وعاروتات متزين برا نعنتهم قد أبيلهم يصرحوا جيغنة عم صرحوا نيرو السنوين لك نشتينا طبعا تبو زي بحال جيغنة الناس رحون متسينين إلا زمان إسيات كنو الكلناس صوتا خيفة لنا نزارب كم زلنا سميرنا له محلاف قبو مثلا مو زي كما بقسي خننا مالتيو ثلاثتي من اسي ايرترا بتاريخه نخلو وطعان عمصن ناتقالسي زمص من اسي نخلهم እንዳ ተባራሪው ሀገርና ዝመጹ መግዛእትታት
بسلاماوي يكون بعمل كما متصاصو كمكت صنيحو تاريخ من اسي ارترا تاريخ يصعدن مالتي እቶም ዘመናውያን ወረርቲ ዝበሃሉ ካብ ጣልያን ጥራሕ ጀሚር ካን ተቆፀርካ እንሆ ልዕሊ 100 ዓመት እንዲና ወፂርና ዘለና ልዕሊ 100 ዓመት ናይ ብድሆ ዓመታት ማለት እዩ እቶም ዘመናውያን ማለት እዞም ክንብሎም ፀናሕና እዮም እቶም ብድሕሪኡ እቶም ብቅድሚኡ ዝነበሩ ከምኒ ቱርክን ግብፅን ዝነበሩ መግዛእትታት ምናልባት ኣብ ኤርትራ ሕጂ ብሂወት ዘሎ ኤርትራዊ ዝሓለፎ ተመክሮ ኣይኮነን ኢልካ ክሕልፍ ዝከኣል መስለኒ እሞ እዞም ኩሎም ወራራትን መግዛእትታትን ጣልያን እንግሊዝ ከምኡውን ኢትዮጵያ ኩሎም ኤርትራ መንእሰይ ክንብርከኽ ኣመን ኢሉ ክግዛእ ዘይገበሮ ፈተነ የለን ኩለንተን ዝሓለፋ ናይ መግዛእቲ መዋእላት ብዙሕ ሰብን ነዋትን ከም ዝወረሰ ኩላትና ንፈልጦ ጉዳይ ግን ከ ኩሎም መግዛእትታት ገበላና እምበር ወሻጠና ኣይተቆፃፀሩ ከም ህግደፍ ገይሩ መንእሰያትና ዘሸኮነን ዘዕበረን ስርዓት ግን የለን እቲ ምስጢር ከዓ ህግደፍ ከም ኩሎም ካልኦት ዝሓለፉ ስርዓታት ፀረ ህዝቢ እኳ እንተኾነ ግን ካብ ኩሎም ንላዕሊ ውሻጠና ዝፈልጥ ስርዓት ስለ ዝኾነ ጥራሕ እሞ መንእሰያት ኤርትራ ብባዕዳውያን ገዛእቲ ጭቆና ክበዝሖ ከሎ ኣብ ውሽጢ ዓዲ ዝካየድ ፀረ ወፅዓ ቃልስታት እናዓበየ ዝኸይድ ነይሩ ኣብ እዋን ጣልያን ተራእዩ ኣብ እዋን እንግሊዝ ተራእዩ ከምኡውን ኣብ እዋን መግዛእቲ ኢትዮጵያ እውን ተራእዩ እቲ ባህርያዊ ሕጊ ናይ ቃልሲ እውን ከምኡ ወፅዓ ክብርትዕ ከሎስ ጎኒ ጎኒ ፀረ ወፅዓ ዘትከለም ቢታ ከዓ እናዓበየ ይኸይድ እምቢታ መንእሰያት እናዓበየን እናደመቐን ይኸይድ እምቢ ምባል ከዓ ኣብ ውሻጠኻ እዩ ዝጅምር ኣብ ውሻጠኻ እዩ ዝጅምር ማለት ዝቐረብ ማይን እንጀራን እንተዘይብልካ ዝወፈረ ድሓን ብምለስ እናበልካ ብጭም ክትብል ትሓድር እንትኾንካ ተማሂረ ክሓልፈለይ ዝብል ብሩህ መፃ ዕድል ዘይብልካ እንትኾንካ ኣብ ትሕቲ ሕጊ ድሌተይ ዘበሉ ኩሉ ከም ዓቕመይ ክበፅሐ ዝብል ተስፋታት ዘይብልካ እንትኾንካ ሽዑ እቲ እምቢታ ዝጅመር ካልኦት ዝሓለፉ ባዕዳውያን ገዛእታት ውሻጠና ኣይፈልጡን ስለ ዝነበሩ እታ እምቢታ ናይ ህዝብና ገና ፈልሲ ከላ ቅንጥባ ክእልዩ ኣይነበሩን እታ እምቢታ ኣብ ውሻጠና ዓኺኻ እግሪ ተኺላ ንገበላ ምስ ወፀት ድሮ ደልዲላ ስለ ዝፀንሐት ሓደጋ እንተጋጠመ ጎያን ውሻጠ ክትኣቱ ትኽእል ነይራ ትድሕንካ ባዕዳውያን መግዛእቲ ውሻጠና ኣይፈልጡን ነይሮም ክብል ፀኒሐ ስለዚ ውሻጠ ኩሉ ኤርትራዊ ናይ ኣይፀዓድን ምባል እምቢታን ዝጫጭሓሉ ዝዓኮሉን ዝነበረ ስቱር ቦታ ይክበሃል ይከኣል ሎሚ ውሻጠና ዝፈልጥ ፀላኢ ረኺብና መሕብኢ ተሳኢኑ ሎሚ እታ ናይ እምቢታ መጫጭሒት ቆፈና ካብ ፀላኢ ስትርቲ ኮነት ከምቲ መብዛሕትኡ ኤርትራዊ ዝተመከሮ ውሻጠና ገበላናን ጋሂሉ ጥራሕ ዘይኮነ ሲትረፍዶ ገለ ጌርካስ ገለ ሓሲብካ ኣለካ ተባሂልካ ትእሰረሉ እዋን ኮይኑሉ ኣብ ከምዚ ዝኣመሰለ ኩነታት ይትረፍዶ ካብ ሰብ ካብ መንደቕ እውን ትፈርሓሉ እዋን ናይ ሕጂ መንእሰይና ከምቶም ናይ ቀደም ኣቦታቱን ኣያታቱን ናብ ውሽጢ ዓዲ እትኪሉ ዘይተቃለሰ ኢልካ ትሓምየሉ ኩነታት የለን ጅግንነት እውን እንተኾነ ናይ ሕጂ ወለዶ ካብ ናይ ኣቦታቱን ኣያታቱን ዝሓምቕ ኣይኮነን ብሓደ ፆታ እንተተዛረብኩን ምብራህ ቀለለ ኢሎ እምበር ኣዴታቱን ረሲዕ ይኩንኩ ኣቐዲሞን ክሕብር ፀኒሐ ምስለ ደጊምካ ምርጋፁ ግን ናይ ሕጂ ኣሓትና ካብተን ኣዴታትና ዝሓንቃ ኣይኮናን ማለት እዩ ብሰንኪ እዚ ዝሓለፍናዮ ተኸታታሊ ሰንሰለታዊ መግዛእቲ ሕማቅ ኣጋጣሚ ኮይኑ ጅግንነትና ዝግለፀሉ መንገዲ ዓውዲ ኩናት ጥራሕ ምዃኑ እዩ ከምዚ ዝበለ ሕላገት ናይ ጅግንነት ፍትሓውን ዲሞክራሲያውን ስርዓት ተመስሪቱ ህዝብና ሩፍታ ረኺቡ ሸለብ ገለብ ከይበለ ወፊሩ ብሰላም ዝኣትወሉ
ኩነታት ከይተፈጥረ መለለይ ጅግንነትና ኩሉ ሳዕ ፊናትን ፍኸራን ጥራሕ ክኸውን ናይ ሰላም ጅግና ናይ ምህዞ ጅግና ናይ ምርምርን ስነ ፍልጠትን ጅግና ልዕልነት ሕጊ ኣኽቢሩ ህዝቢ ዘመሓድር ጅግና ንረኽበሉ ዕድል ኣየጋጥመና እዞም ዕድላት እዚኣቶም መታን ከይመፁ ማዕፆ ረጊጡ ዘሎ ስርዓት ከይተኣለየ ካብዚ ተሓሳስባ ዝነፅሐን ክኾን ኣይንኽእልን ኢና ስለዚ ናይ ሕጂ መንእሰይና ኣብ ከምዚ ዝበለ ህሞት እዩ ዘሎ ክበሃል ይከኣል ኩነታት መንእሰያት ከምዚ ካብ ኮነ እንታይ ክንገብር ኣለና እንታይ ክግበር ዘለዎ ትብል ብወገንካ እቲ ዝኾነ መፍትሒ ኣለዎ ሓደ ነገር ክመፅእ እንከሎ መፍትሒ ክህልዎ ኣለዎ ናይ ግድን ስለዚ እንታይ ኢና ክግበር ዘለዎ ኣብዚ ኩነታት እዚ መቸስ ወፃን ዓመፅን ክሳዕ ዝሃለወ እቲ ፀረ ወፃን ዓመፅን ዝካየድ ቃልሲ ክህሉ ናይ ግድን እዩ ኣገባብ ጥራሕ እዩ ዝፍለይ ከም ትኽብሎ ፀናሕኩ ውሻጠና ዝፈልጥ ፀላኢ ስለ ዘለና ውሻጠና ክረቅቕ ክቆርር ኮይኑ ኣሎ ውሻጠና ኣቑሪርና ግን ካልእ ዘማምቕናዮ ባይታ ኣሎ እዚ ማሚቑ ዘሎ ቦታ እቲ ቦታ ስደት እዩ ስደት ካብ በዓንተብኡ ሽሙ ጥዕሙካ እንተዘይኮነ ኣብ ረብሓና ክቕየረሉ ንኽእለሉ ዕድል ብጣዕሚ ብዙሕ እዩ ኣብ ዓድና ዝተሓረምናዮ ብዙሕ ዕድላት ክንረኽበሉ ንኽእል ኢና ቅድሚ ኣብኡ መሕላፈይ ግን ኣብ ደገ ኣብ ስደት ክርከብ ዝኽእል ፀጋታት ቅድሚ ምዝራብና ናብኡ ንምብፃሕ ዘጋጥሙና ዘሎ ዕንቅፋታት ምዝራብ ከድሊ ይመስለኒ ምክንያቱ ኣብ ፀገም ዘሎ ሰብ ነቶም ዘለዎ ዕድላት እንተፀብፂብካሉ ንስኻ ረኪብካ እዩ ዝብለካ እምበር ነቲ ክረኽቦ ዝኽእል ዕድላት ኣማዕዲኡ ክሪኤሉ ዝኽእል ዕድል የለን ስለዚ እንታይ እዮም እቶም ፀገማት ኢልና መጀመርያ ክንርኢ ዘለና ኮይኑ ይስማዓኒ መንእሰያትና ኣብ ዕሸል ዕድሚኦም ክርእይዎን ክምከርዎን ዘይግብኦም እዚ ዘይበሃል ኣበሳታት ሓሊፎም እዮም ኣብ ስደት ኣብ ውሑስ ቦታ በፂሖም ዘለዉ ናብዚ ንምብፃሕ ዕድል ዘይረኸቡ ጨካን በረኻታት ሲናይ ዘድረቖም ዝነደረ ባሕሪ ዝወሓጦም ዝተደፍሩን ዝተደፍራን መንእሰያትና ብጣዕሚ ውሕዳት ኣይኮኑን ናይቶም ሂወቶም ዝሓለፉ ብጣዕሚ ሓዘን እዩ ዝስማዓና እቶም ነዚ ኩሉ ኣበሳታት ብዓይኖም ሪኦም ክሳብ ሕጂ በሰላታቶም ዘይሕወዩ ናይ ኣእምሮ ጭንቀት ገይሮም ዘለዎ መንእሰያትና ድማ ከም ኣካለ ስንኩላትና ዘይረኣየሉ ምክንያት የለን ስለዚ እቲ ክብሪ ብዝምልከት ማለት እዩ ስለዚ ስዋኣትና ንኽብር ምባል ሙሉእ ክኸውን እንተኮይኑ ብሰንኪ ፀረ ዲሞክራሲያዊ ምሕደራ ህጋፍ ብዝተፈላለየ መንገዲ ሂወቶም ዝሓለፉ ዜጋታትና ከም ስዋኣት እቶም ብዝተፈላለየ መንገዲ ኣካላዊ ይኹን ኣእምራዊ ስንክልና ዘጥረዩ ዜጋታት ድማ ልክዕ ከምቶም ስንኩላትና ከነኽብር ይግባአና ዝብል ርእይቶ እዩ ዘለና ብዛዕባ እዚ ጉዳይ እዚ ሕጋውን ፖለቲካውን ኣብ ዝብል ትርጉም ከይተሰሓብና ኣብ ማሕበራዊ ጉዳያትና ግን ብኸምኡ ደረጃ ክንሪኦም ኣለና ምባል ንኩላትና ደሰማምዕ መስለኒ ስለዚ ባሕርን ጣሕርን ሰጊሮም ኣብ ውሑስ ናይ ስደት ቦታ ኣትዮም ዘለዉ ቅድሚ ኩሉን ልዕሊ ኩሉን ናይ ኣእምሮ ፀገማቶም ብሓልዮትን ብሕክምናን ክርድኡ ምግባር ቀዳማይ ስራሕና ክኾን ኣሎ የድብል እዚ በሰላ እዚ ከየሕወዩ ትምህርቲ ይኹን ስራሕ ኣይሰልጦምኒ እቶም ፀገሞም ዘይተረዳእና ሰባት ድማ ኣብ ርእስላታ ተወሰኽታ ከም ዝበሃል እዚኦም ስቂሎም እዮም ኣይሰርሑ ኣይመሃሩ እናበልና መሊስና ሕማም ክንውስኸሎም እንተኮይንና ነቲ ሃገር ፀር ንውስኸለና ማለት እዩ እምበር ኣብ ሕውየታ ንሳተፍ የለና ስለዚ እዞም ብከምዚ ዘስካዕክዕ ተመክሮ ዝሓልፉ መንእሰያት ሓገዝ ህዝብና ክፍለዮም ኣይግባእን ድሕሪ እዚ እዩ ኣብቲ ነካይዶ ዘለና ፀረ ህግደፍ ውደባታት ክሳተፉ ኣንፈት ከነትሕዞም ዘለና ዝመስለኒ ግርም ብጣዕሚ ፅቡቅ እዩ እሞ ዝገርም እዩ እዞም ሰባት እዚኦም ወይ ዘመናእሰያት እዚኦም
በዚ ሁሉ ሽግርን ፀበባን ሓሊፎም እንደገና ኣገልገልቲ ናይቲ ናብዚ ደረጃ ዘውድቆም ስርዓት ዝኾኑ ብሓደ ሸነኽ በቲ ካልእ ሸነኽ ከዓ ኣብ ክንዲ ኩሉ ፃዕረታቶምን ድኻማቶምን ፀረ ህግደፍ ዝኸውን ኣብ ሕድሕዶም ብሃይማኖት ብወገን ብዓሌት ብካልእ መፈላለዪ ኣጀንዳታት ፀረ ህግደፍን ዝኾነ ዘይ ፀረ ህግደፍ ዝኸይድ ቃልስታት ኣብ ክንዲ ከይሕይል ዝገብሩ እዚ ካብ ምንታይ እዩ እዚ ነገር ዝመፅኡ ማለት ብኸመይ እዩ ክፍታሕ ዘለዎ ቃልስታት ኣብ ክንዲ ምሕያል ነቲ ዘለዎ ቃልስታት ኣንፃር እቲ ቃልሲ ዝግበር ጎስጓሳት ኣብ ሕድሕዳዊ ምግርጫው ኣውራጃዊ ሃይማኖታዊ ክብርታት ህዝቢ ዝተናኽፍ ዝኸድዎ ዘለዉ ሲ ኣደነ እዚ ብምንታይ ትሪኦ እንታይ ምባል ካብዚ እንታይ እቲ መፍትሒ ናይዚ ጉዳይ እዚ ወልቲ ገሊኡ ዝኸይድ ዘሎ ነገር ሲግንጢር እዩ መጀመርታ ግን እቶም ኣብ ደገ መሳርሒ ግደፍ ኮይኖም ዘገልግሉ ዘለዉ ኣብ ክልተ መቂልካ ክረኣዩ ዝኽእሉ መስለኒ እቶም ሓደ ውሕዳት ኮይኖም ሓደ ሸነኽ ማለት እዩ ውሕዳት ኮይኖም ባዕሉ ህግደፍ ዝለኣኹም እዮም ክኾኑ ዝኽእሉ እዚኦም ኩሉ እቲ ናይ ስደተኛ ቋንቋ እንዳተዛረቡ ዕቑባ ዝሓቱ ግን ተመሊሶም ንህግደፍ ዘገልግሉ ጥራሕ ዘይኮኑስ ቀንዲ ካድራት ኮይኖም ንኻልኦት ዘስድዑ ዘፈራሩ ከዓ ዘፈራርሑም እንከላ እዮም እዚኦም ካብኡ ሓሊፎም ካልእ ክገብሩ ኢልካ ትፅበዮም ኣይኮኑን ስርሖም እዩ ብመደብ ዝተለኣኹ መደቦም ክፍፅሙ ግዱዳት እዮም እነዚኦም ምድላዮም ከድሊ እዚኦም ብመደብ ዝተለኣኹ ስለ ዝኾኑ ንዕኦም ንምኽሳብ ኢልካ ብዙሕ ግዜ ዘይምጥፋእ መስለኒ ደንበ ደላይ ፍትሕን ለውጥን እናሓየለ ምስ መፀ ገበን ዘይፈፀሙ እንተኮይኖም ብዘይ ዝኾነ ፃዕሪ ባዕሎም ናብ ደንበ ፍትሒ ክፅምበሩ ዝኽእሉ ምዃኖም ዘጠራጥር ኣይኮነን ስለዚ ክቕየሩ ኣይክእሉን እዮም ኢልካ ግን ተስፋ ዘይምቑራፅ እዩ ካብኡ ሓሊፉ ኣዝዮም ዘፀጉሙ እንተኮይኖም ግን ኣብ ዓዲ ሕጊ ስለ ዘለና ኣብ ሕጊ ምቕራቦም ሓላል እዩ ዝመስለኒ ግን እቲ ዝበዝሕ ግዜና ኣብቶም ተታሊሎም ወይ ሓንቲ ንእሽቶ መረባዕ ንኸድሕኑ ኢሎም ንህግደፍ ጥልዕ ጉንብሕ ዝብሉ ዘለዉ ውፅዓት ዜጋታት እታ ከይጠፍእ ዝከናኸንዋ ዘለዎ ምርባዕ ካብቶም ሂወቶም ፍቐድኡ ዝወድቕ ዘሎ ወይ ዝጠፍእ ዘሎ ኤርትራውያን ከም ዘይትበልፅ ክርድኡ ምፅዓር ብኡ ቢልካ መቸስ ተተኻኢሉ ብደንበ ፍትሒ ከም ዝኣትዉ ምግባር ተተረዲኦም እውን ዘይኣትውሉ ምክንያት የለን ስለዚ ምስኦም ኣብ ጎንፂ ከይኣተና ናይ ምርዳእን ሚጥማት ዝሓይሽ መስለኒ ወገነይ ኣነ ምሪረ ክዛረብ ዝደሊ እቶም ፀረ ህግደፍ ኢና እናበሉ ግን ከዓ ኣብቲ ህግደፍ ፈትፊቱ ዝቐርቦ ናይ ምፍልላይ ኣጀንዳ ክበልዑ ዝውዕሉ ዝሓድሩን እዮም ስለዚ እዚኦም ድሮ ኣብ ደንበ ፍትሒ እንተወሓደ ድማ ኣብ ደንበ ፀረ ህግደፍ ስለ ዘለዉ ከም ኣካለይ ገይረ ዝሪኦም ስለዝኾነ ድማ ልባዊ ማሕፅንታይ ጥራሕ ከቕርበሎም ዝደሊ ማለት እዩ ኣብ ኣጀንዳ ናይ ህግደፍ ኣይትወዓሉ ኣይትሕደሩ ጥራሕ የኽእሎም ዝደሊ ኦኬ ሞ ታንክ ዩ ኡስታዝ ዮሃንስ እስኪ እዞም ብሃይማኖት ብካልእ ውራጃ ብዝተፈላለዩ መልክዑ ቦታ ወላሊና ህርድግ ዝብሉ ዘለዉ መናእሰያት ይኹኑ ካልኦት እንታይ ክትብል ትኽእል ግሩም ሃገርና ኤርትራ ንክልቲኡ ክቡር ሃይማኖታትና ማለት ክርስትና ምስልምና ካብቶም ኣቐዲሞም ዝተቐበሉ ሃገራት ምዃና ብታሪክ ንፈልጦ ጉዳይ ካብዚ ላዕሊ ንፈልጦ ጉዳይ እውን ኣለና ህዝብና ንክልቲኡ ሃይማኖታት ብክብርን ብፀጋን ልዕሊ ኩሉ ድማ ብድሌትን ብዘይ ዝኾነ ተፅዕኖታትን ዝተቐበለ ህዝቢ ምዃኑ ኢና ንፈልጥ ብፍቅርን ብሰላማዊ መንገድን ሓቢሮም ክነብሩ ፀኒሖም ጥራሕ ዘይኮነስ ክርስቲያን ኣብ መስጊድ ምስራሕ እስላማይ ኣብ ቤተ ክርስቲያን ምስራሕ
ዝተሓባበሩሉ ዝነበሩ እዋን እውን ነይሩ እዚ ናይ ሕጂ ታሪኽና እንደግሞ ከለና ወትሩ ንሕበነሉ ጉዳይ እውን እዩ ነዚ ወርቃዊ ታሪኽ ከባላሹ ዝፍትን ንባዕሉ ተባላሽዩ ኣብ ናይ ታሪኽ ገሓብ ዝድርበየ ጥራሕ እዩ ክኸውን ዝኽእል ንሕጂ ምናልባት ናይ ዩቲዩብ ማእከብ ሰናትዮም ክገብሮ ክእል ይኸውን صباح ንጎ ግን እተን ዝተኣከባ መስደድ ሬሳ እውን ኣይኣኽለን እቶም ባህላዊ እምነታት ዝኣምኑ ዜጋታትና ኣብዚ ናይ ምፍልላይ ወፍሪ ስለዘየሉ ኣብዚ ብዛዕባኦም ምዝራብ ምናልባት ኣገዳስነት ኣይህልዎም ኣብዛ ብክልቲኡ ሃይማኖታት ዝተባረኸት ግን ምስ ኩሉ ፀጋታታ ርኽብቲ ስእንቲ ዝኾነት ሃገር መጻእቲ ትውልዲ እቲ ነዊሕ ዝፀምኦ ሰላምን ብልፅግናን ክጎናፀፍ እውን እንተኮይኑ ክልቲኡ ክቡር ሃይማኖታትና ከም ቀደሙ ተኸባቢሩን ተሳኒዩን ክነብር እንተኽኢሉ ጥራሕ እቲ ሓደ ነቲ ካልእ ክፀቅጥ ወይ ከቋሽሽ እንተፈቲኑ ኣቐዲሙ እቲ ሓልዮልየ ዝብል ሃይማኖቱ እውን እዩ ኣቐዲሙ ዝጎድእ ንኻልእ እናጎዳእካ ማለት ብሰላም ክትነብር ዝከኣል ፈፂሙ ኣይኮነን እቶም ናይ ሓደ ሃይማኖት ዝያዳ ተጣበቕቲ ዝመስሉ ከዓ ነቲ ዝጣበቕሉ ሃይማኖት ብዝግባእ ዘይርድኡ ጥራሕ ካብቲ ንጣበቐሉ ዝብሉ ሃይማኖት እስላም ይኹን ክርስቲያን ነቲ ተሰኪሞሞ ዘለዎ ፖለቲካዊ ራእያ ወይ ፖለቲካዊ ተልእኾ ናይቲ ለኣኺኦም እዮም ዘንፀባርቑ ዘለዎ እምበር ናይቲ ንኣምነሉ ኢና ዝብሉ ሃይማኖት ኣይኮነን እምበር ኣብ ታሪክ ናይ ሃይማኖታትና ክንዲዚ ንሰምዖ ዘለና ናይ ሳይበር ኩናት ፍልልያትን ቅርሕንትን ነይሩ እንተዝኸውን እዚ ሃገር ክሳዕ ሕጂ ሃገር ኮይና ኣይመቐፀለትን ኣይምፀንሐትን ነይራ ስለዚ ኣንቱም ኣብ ናይ ሃይማኖት ፍልልያት ተዋፊርኩም ዘለኹም ተልእኾ ናይቲ ሃይማኖት ዘይብሉ ስርዓት ኢኹም ትፍፅሙ ዘለኹም ንሱ ከዓ መጥፊእኹም እምበር ቀዳዊኹም ኣይኮነን ወይ ደኣ ትዕግስቲ ጌርኩም ክትመሃሩ ይመረፅኩምን እምበር ኣብ ሃገርና ኤርትራ ሓደ ሃይማኖት ኣብ ልዕሊ ካልእ ሃይማኖት ተለዓል ኢልካዮ ስለዘይለዓል ብላሽ ኣይትድከሙ ካብዚ ሒዝኩሞ ዘለኹም ፕሮጀክት ዝሓስር ፕሮጀክት የለን ሃይማኖትካ ምኽባር ንቡር እዩ ቅዱስ ኢኻ ንናይ ካልኦት ሃይማኖት ምቁንፃብ ግን ሕሱር ሰብኣውነትካ እዩ ዘንፀባርቕ ስለዚ ነቶም ሕስረት ዝመረፁ ምርጫኦም እዩ እቶም ኣብዚ ክቀማጥዑ ዘይደልዩ ግን ኣካል ናይዚ ከምዚ ዝበለ ሕሱር ወፍሪ እንተዘይኮናን ነዚ ዝንስንስዎ ዘለዎ ነዳዲ ከርቢት ካብ ምሕንጣጥ ምቆጠብ ጥራሕ ይኽብል ዝኽእል ከምኡ እንተጌርና ተልእኾ ናይ ህግደፍ ንፍፅም ኣለና ማለት እዩ ቀፂለ ኣብቲ ካልኣይ ሕቶኻ ናይ ኣውራጃውነት ክኣቱ እንተኮይነ ነዞም ኣብ ከምዚ ተፀሚዶም ዘለዉ ሰባት ምናልባት ንእሽተይ መልእኽተይ ዝኾነ ፀረ ዲሞክራሲያዊ ስርዓት ኣሎ ዝበሃል መፈላለዩ ጉዳያት እናተጠቐመ ህዝቢ ኣንፈት ናይ ቃልሱ ክንዲ ኣብ ልዕሊ ጨቋኒኡ ዝኸውን ኣብ ሕድሕዱ ክኸውን እዩ ንሱ ደቂሱ ዝሓድር እዩ ዝገብር ስለዚ ኣብ ውሽጥና መዓት ፍልልያት እናተፈጥረ ግን እቲ ስርዓት በቃ ኣብቲ ልዕሊ ስርዓት ዘተኮረ ቃልስታት ስለዘይህሉ በቃ ድቃስ ንህቦ ኣለና ማለት እዩ ህግደፍ ነዚ ምስጢር ኣፀቢቑ ዝፈልጥ ስርዓት እዩ ህግደፍ ስሩሕ እዩ ዝገብር ዘሎ ንሕና ነቲ ንሱ ዝዘርኦ ዘሎ ሕማቕ ዘርኢ ድኹዕ ክንከውን እንተቐፂልና እሱ ክዕወት እዩ ብርግፅ ከዓ ይውሓድ ይብዛሕ ነዚ ሕማቕ ዘርኢ ኣረይ ክኾኑ ዝኽእሉ ሰባት ኣይስእንን ኣሎ ነብስና ክንቅሽሽ እንተዘይኮይኑ ሓደ ኣውራጃ ልዕሊ ካልእ ኣውራጃ ዝተረብሐ የለን ከምኡ ንክመስል ግን ዝተሰርሐ ብዙሕ እዩ እቲ መንግስቲ ንሓደ ኣውራጃ ካብቶም ካልኦት ኣውራጃታት ንላዕሊ ሓልየሎም ኢልና ንኣምን እንተኮይንና ድማ ነቲ ብልዕሎን ትሕቶን ክንረአ ዝገብር ዘሎ መንግስቲ ኢና ያዕ ክንብሎ ዝግባእ እምበር ፀረቲ ይርባሕ ኣሎ ንብሎ ዘለና ኣውራጃ ኣይኮና ንድስእ ዝግባእና እንተቲ ናይ ኣውራጃ ምፍልላይ
ኣብ ደሞ ኣትዩ ዓዕ ክብል ዝሓድር ዘሎ ዜጋ ግን ቁርብ ምባል ከድልዩ ዛዕቡ ዝኾነ ፍጡር ንሕና ኣኻ ከም ኤርትራውያን ዝኾነ ዜጋ መሪፁ ካብ ሓደ ፍሉይ ኣውራጃ ዝተወልደ የለን ኣነ ካብ እከለ ዝተባሃለ ሰብኣይ ወዲ ዓዲ እከለ ካብ ከምዚኣ ዝበለት ዓደ ካብ ዓዲ እከለ ክውለድ የኢሉ ብመደብ ኣውራጃን ሃይማኖትን መሪፁ ዝተወልደ ሰብ እንተልዩ ዋላ ንዝገር ገዲፍና ኢና ንዑ ምስጋድ እንጀመርና ኩልና ናይ ታሪክ ኣጋጣሚ ኮይኑ ከም ዝኾናየ ዘለና ኮይና ኣለና ንሒዝናየ ዘለና ኩነት እናፈተና ነቲ ናይ ካልእ እናኽበርና ክንነብር እንተዘይክኢልና ምንባርና ኮንቱ ህዝብና ጨዋ ህዝቢ እዩ እቶም ብሃይማኖት ብወገን ብዓልየት ክትፈላልዩና ትፍትኑ ዘለኹም ኩሎም ኣካላት ብጸሊም ታሪኽኩም ክትፍለጡ እንተዘይኮይኑ ኣብ ህዝብና ክትገድፎ ትኽእሉ በሰላ ዋላ ሓንቲ የለን ህዝቢ ኤርትራን ኩሉ ትፈጥሮ ዘለኹም ፍልልያት ምስርዓት ህግደት ነበርያ ነበረ ክገብሩ እዩ ሓማቕ ወፍርኹም ምስ ምዳቕ ዲክታቶርያዊ ስርዓት ከኸትም እዩ ጥራሕ ክብል ዝኽእል Thank you. በጣም ጽቡቕ ምኽሪ እንታይ ዘኪርካ ነሲ ብሙሉእ ታታ ዛንታ እኳ ብዙሕ ኣይሓስክዋን ግን ብገለ ቤተሰብ ኣብ ኣኽርያ ዝነበሩኒ ቅዱስ ገብርኤል ቤተክርስትያን ገብርኤል ትበሃል ኣላ እዚኣ ብበዓል ዓልበኺት ዝበሃሉ ተዋፂኣ ከም ተሰርሐት ዘዘንቱ ሰባት አሉ ትዝገርመካ ክርስቲያን ንመስጊድ ኣስላም ካን ክርስቲያን ሰርሑ ነይሮም ዝበልካ ኣብ መወዳእታ ዞም ሰባት እዚኦም መጺኦም ኣብ ዓልበኺት ዛ ቤተክርስትያን ብሽንኩን ክንገብራ ኢሎሞም ይብለኒ ሕጂ እዚ ደኣ ዘይኮውን ኢሎም ባጋ ንኩላትና ዘተዓርቀና ሓደ ሽም ሃቡና ምስተባሃሉ እቶም በዓል በኺት ብሉ በሉ ንሕና ጅብሪል ንብሎም ንስኹም ከዓ ገብርኤል ትብሎ ቅዱስ ገብርኤል ንበላ ኢሎም ነታ ቤተክርስትያን ቅዱስ ገብርኤል ቤተክርስትያን ኢሎም ሰሚዮም ኢሉ ይዕልለኒ ነይሩ ሓደ ቀረባ ናይቶም ሰብኣይ ማለት እዩ ስለዚ ብከምዚ ዝሓለፈ ሕብረተሰብ ሎሚ እቲ ስርዓት ዘዋደዶ አንጻሩ እና ተቃለስካ ትመስል ግን ንሱ ደልዮ ብምፍጻም ንሱ ኮንካ ካብ ምትራፍ ወላ ሓንታ የፍርኻን ማለት እቲ ዝኸይ ዘሎ ኩነታት ስለዚ ብጣዕሚ ዘገርም እዩ እዚ ኩነታትና ግን ምስ ግዜ ከም ዝበልካዮ ዋና ፕሮባብሊ ኣብ መጻኢ ኤርትራ ይረአ ኸውን ግን ኣብኡ ተርፍኾን ኢንሻአላህ